ሰውራ ኣኽርያ ናይ ሓባር ሰውራ እዩ። ኣቦና ኣቦይ ሙሳ ሰለም ዘየብል ንቑሕ ዓይኒ ዓሳ፣ ጸላእቱ ክጽበዩ እርጋነ ድዕሰሳ እናቋመቱ ዝተገንዘ ሬሳ፣ ንሱ ግን ይነብሕ በዓል ፋረ ኣንበሳ። ሽርሒ ጉርሒ ኣኸቲሉ ሰርቢ፣ ተንኮል ክፋእ ኣብ ልዕሌኻ ክዝንቢ፣ መሰልና ዝበልካ ስለ ህዝቢ፣ ብሰብ ዘይትሰግድ እንትርፎ ንረቢ ኣቦይ ሙሳ። እምቢታ ኣቦይ ሙሳ ሓድሽ ብቋል ኣይኮነን ሕጂ ዝተቐልቀለ፣ ካብ ቀደም ካብ ጥንቲ ሃገረይ ዝበለ፣ ዕድመ ንእስነቱ ኣብ ቃልሲ ዘብለየ፣ ሕጂ እውን ኣብቲ ድቕድቕ ጸላም ጎሊሑ እናሃለ፣ ባርነታዊ ዘውዲ ብትብዓት ዝደፈረ። ካብ ኣኽርያ ዝጓዘመ ድምፁ ዓለም ብዓለሙ ኣናዊፁ፣ ዛራይ ቃላቱ ፈለግ ዘይውዳእ ካብ ሕምብርቲ ኣስመራ ቤት ትምህርቲ ድያ። እምቢታኻ ከም ነጎዳን በርቅን፣ ሕልፈት ዝመረጽካ ንመሰልን ሓቅን፣ ሓረጋትካ ኮይኖምና ኣለዉ ዕጥቅን ስንቅን፣ ኣኽቢርና ሒዝናዮም ልዕሊ ሉልን ወርቅን። ኣቦይ ሙሳ፣ እሞ ሰውራ ኣኽርያ መዓስ ኮይኑ ናይ ውሑዳት ሕቶ፣ መን ኢኸ ናብኡ ዘእንፍቶ? ሕቶ መሰል እንድዩ እዋን እቶእቶ፣ ንሱ እዩ እቲ ሓቂ ንጽላእ ንፍቶ። ኣኽርያ ንባዕሉ ኩሉ ሕብረተሰብ እንድዩ ዝነብረሉ፣ ኣስላም ክርስትያኑ ዝሰፍረሉ እንዳኣሉ። ጥሩፍነት ተበሉ ደጊም ከዳህልሉ፣ ጅሃዳውነት ተበሉ ደጊም ከታልሉ። ሎሚ እሞ ትማሊ ዶ ኮይኑ? ክሰርቕ ዝተረኣየ ዶ ክመልስ ተኣሚኑ? ሰውራ ኣኽርያ ውልዶ መዓስ ኮይኑ ሕጂ ዝጀመረ? ታሪኽ እምቢታ ኣለዎ ኣብ 50ታት ዝተገብረ፣ ፊት ግንባር መግዛእቲ እንግሊዝ ዝተገተረ፣ ተሪር ሓድነቱ እምኒ ዓረ። ኣንቱም ሰባት፣ ኣብዚ ምድሪ ክብረቱ ዘይደሊ፣ ኣብ መግዛእቲ ከም ሳእኒ ዝበሊ፣ ራህዋ ነፊጉ ስቅያት ዝምነ፣ ኣብ ኣፍ ሓርገጽ ኣትዩ ምሕረት ዝለመነ መን ኣሎ? ኣንታ ህዝቢ፣ ክልተ ግዜ ከይትዕሾ፣ ልቢ ኣዕቢኻ እምበር መዓስ በሃም ኮንካ ስሑው ሃንሻ ሃንሾ። ሕጂ እውን ስቕ ክትብል ንመን ክሕሾ? ልጓም ባርነትካ ሰንሰለት መቑሕኻ ሓማስሶ። እሞ እቶም ሰብ ምዑታት ደቂ ሰውራ ኣኽርያ ኣፈሙዝ ብረት ተተኺልሎም፣ ምስ ሞት ተፋጢጦም ህይወቶም መኒኖም፣ እምቢታ ዘስምዑ ናብ ውጹዕ ወጊኖም። ኣቦና ሙሳ ምስ ደቆም ደቂ ደቆም ሓባራዊ ሕቶ ኣልዒሎም፣ እምቢ ይብሉ ኣለዉ ንመሰሎም፣ ኣብ ጎንኹም ኣለና ንበሎም፣ ክሳብታ መስዋእቲ ንከተሎም። ኣንታ ህዝቢ ኣስተውዕል፣ ብሓንቲ ገመድ ክልተ ግዜ ከይትሕነቕ፣ መሰለይ ክትብል ከይትስርነቕ። እዚ መድረኽ ናይ ሞትን ሕየትን እዩ እሞ በቃ ኣይትፈራረቕ፣ ምስ ውሽጥኻ ተዓረቕ። ክንደይ ግዜ ደኣ እሞ መሰልካ ክትስረቕ? ሕጂ እዩ ዕድልካ ተጠንቀቕ። ኣብ ሃገርና ደኣ እሞ ኣያይ ናይ ሃይማኖት ዘይተጋህሰ፣ ክንደይ ኣሎ ብእምነቱ ጥራይ ዝተሓበሰ። እሞ ሰውራ ኣኽርያ ንመሰል ኩሉ ሃይማኖታት ዝዓለመ፣ ናይ ሓባር እምቢታ ዝተለመ ደኣ እምበር ጸረ ማንም ኣይኮነን። ንፈልጦ ዶ ኣይኮናን? ኣብ ሃገርና ኣስላማይ ክስታናይ ፍቕሪ እምበር ጽልኢ ከም ዘይብሉ፣ ኣብ ውራያት ብሓንሳብ፣ ኣብ ፋሲካ ብሓንሳብ፣ ኣብ ዒድ ብሓንሳብ። መን ሰንዖ እዩ ደኣ እሞ? ኣበይ ኣሎ እቲ ቅርሕንቲ? ተፈቲኑ እኮ እዩ ኣብ እዋን መግዛእቲ። ግን ከኣ ኣስላማይን ክስታናይ ኢድ ንኢድ ተተሓሒዙ ፈጺሙ ኣይተጻዕደን። ሎሚ እውን እንተኾነ ህግደፍ ንናይ ሓባር ናዕቢ ከማእዝን፣ ዛዕጎል ይኾሽሕ፣ ከርበ ይተዓጠን፣ ፈጺሙ ኣይሰለጠን። ኣስላማይ ክስታናይ ኢድን ጓንትን ምዃኑ ግዲ ኣይፈለጠን። እዚ እዩ እቲ ሓቂ። እሞ ሰውራ ኣኽርያ ንናይ ሓባር ሕቶ ዝሓለፉ፣ ኣብ ማሕዩር ኣትዮም ዝግረፉ ጀጋኑ ከፊሉ እዩ። ገና እውን ክቕጽል እዩ። ንሕናኸ ነቶም ከጠምዝዝዎ ዝህቅኑ፣ ክመቓቕሉና ድቃስ ዝሰኣኑ፣ ድቃሶም ኣንኢስና፣ ውዲቶም በዲህና፣ ደው ንበል ንመሰልና ኣሰር ጀጋኑና። እወ፣ ደው ንበል ንመሰልና ኣሰር ጀጋኑና። ሰውራ ኣኽርያ ናይ ሓባር ሰውራ እዩ እሞ፣ ብሓድነትና ድማ ክዕወት እዩ።